سنة شعته نايت أعزازنا هو تفكرون انت خوينكم سي تزازات هي حلو وانجلي يوهنس معراف 14 فقدي 15 أب علامة أملاخ منبار مالت تزازاتو مفتام مالتو እግዚአብሔር ፍቅሩን ዕላምኡን ኣብ ህይወትና ንረኽቦ ብተኣዛዝነት እዩ ንእግዚአብሔር ዘለና ፍቅሪ እንገልጸሉ እንኮ መንገዲ ከም ፍቃዱ መንባር እዩ ሎሚ ብተኣዛዝነት ንኣምላኽ ዘለና ፍቅሪ የርኢ ኣለኹ ድየ ኢልና ክንሓስብ ህይወትና ድማ ክንፍትሽ ይግባአና ጸሎት ጎይታዬ ንዓኻ ብምእዛዝ ክመላለስ ሓግዘኒ ብኩሉ ህይወተይ ከፍቅረካ መሃረኒ آمين